سلام زي خبركم تخطاتلتي بين تي في نلو مع عربي 27 تقمتي زي تدالو على توزينات زلكم مصين لخو كم وترك صفصام مدباتنا نختكتاتلنا عند عدمكو بقدامنت ارسته زينا اب إيرترا مدبر اسرائيل تتقعو نزبل منግስት ኤርትራ መግለጽ ይቡ ኢትዮጵያን ደቡብ አፍሪካን ኣብ ወታደራዊ ጉዳያት በሐባር ንምስራሕ ተሰማሚዐን ሩሲያ ዝንሰሐቡ ዘለው ወታደራታ ተቀተላላ ተባሂሉ ሓይልታት ህጹጽ ደገፍ ሱዳን ካልአይቲ ዛዕቤት ከተማ ተቆጻጽሮም አሜሪካ ኣብ ዝተመርጹ ግዛታት ሶሪያ መጥቃዕቲ ከም ዝፈጸመትን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ኣብ ኤርትራ መደበር እስራኤል ተጠቂዑ ንዝብል መንግስት ኤርትራ መግለጽ ይብሉ ኣብ ቤይሩት ዝመደበረ አልማያዲን ዝተባለት ማዕከን ዜና ኣብ ኤርትራ ዝርከብ ማዕስከር እስራኤል ብዕጡዋት ከም ዝተሃረመ ህሎ ማዕርቢ 27 ጥቅምቲ ኣብ ዝዘርግሑ ዜና ሓቢራ በመሰረታ ማዕከን ዜና ኣብ ኤርትራ ኣብ ደሴት ዳህላካ ኣብ ዝርከብ ወታደራዊ መደበር ዓስክሮም ዝነበሩ ወታደራት እስራኤል መጥቃዕቲ ከም ዝወረዶ ምንጭታት ኤርትራ ንአልማያዲን ሓቢሮም ትብል እቶም ምንጭታት መጥቃዕቲ በፉሊን መንገጹ ዝጥምት ቀይሕ ባህርን ምክትታል ዝሕግስ ማዕስከር መቋጸር እስራኤል ዝተተኽሎ እምባ ኢላማ ዝገበረ ይኽብል ገሊጹም መጥቃዕቲ ወሪዶ ዝተባሃለ ቦታ ኣብ ደሴት ዳህላክ ዝርከብ መጸናጸኒ መደበር እስራኤል ምዃኑ እቲ ዜና ይጠቅስም ኣብ መስርሕ መጥቃዕቲ ሓደ ላዕለዋይ ወታደራዊ መኮንን እስራኤል ከም ዝተቀተለ ምንጭታት ንአልማያዲን ሓቢሮም ከሳብ ሕጂ ሓላፍነት ናይቲ መጥቃዕቲ ዝወሰደ ጉጅለ እኳ እንተዘይሃሎ እስራኤል ድማ ብዛዕባቲ ጸብጻባት ርእይቶ ኣይሃበትን ሚኒስተር ዜና ኤርትራ አቶ የማነ ገብረ መስቀል ኣብ ኤክስ ኣብ ዝውጽኦ መግለጺ ኣብ ቤይሩት ዝመደበር አልማያዲን ኣብ ኤርትራ ኣብ ልዕሊ ማዓስከራት እስራኤል ዝተፈጸመ መጥቃዕቲ ዝብል ዘውጽአቶ ዜና መስሓቅን ክብል ገሊጽዎም እቲ ሚኒስተር ነቲ ዝተዘርግሐ ሓበሬታ ቁሉዕ ናይ ሓሶት ሓበሬታ እዩ ድሕሪ ምባል እስራኤል ኢራንን ኣብ ኤርትራ ወታደራት ማዓስከር ኣለውን ዝብል ናይ ሓሶት ሓበሬታ በተደጋጋሚ ክወጽእ ከም ዝጸንሐ ሓቢሩ ኣብ መስከረሙን በተመሳሳሊ ኣብ ስዑድ ዓረብ ዝመደበራ ቴሌቪዥን እስራኤል ሚስጥራዊ መጸናጸኒ መደበር ኣብ ኤርትራ ከም ዘለዋ ኣቃሊሓ ነይራ ኣብቲ እዋን ኤርትራ ምስ እስራኤል ዝኹን ይኹን ሚስጥራዊ ጸጥታዊ ዝምድና ይኹን ሚስጥራዊ መጸናጸኒ መደበር እስራኤል ከም ዘለ ገሊጻ ነይራ ኤርትራ ምስ እስራኤል ፉሉይ ሚስጥራዊ ዝምድና ከም ዘለዋ ካብ ገለ ሃገራት ዓረብ በመንገዲ ማዕከናት ዜና ካብ ነዊሕ እዋን ኣትሒዙ በተደጋጋሚ ከሲ ይቐርበላ ጸንሐዩ ገለ ሃገራት ዓረብ ኣብ መንጎ ኤርትራን እስራኤልን ወታደራውን ጸጥታውን ዝምድና ከም ዘሎ ብምጥቃስ ኣብ ጉዳይ ደሴታት ሓንሽ ምስ የመን ኣብ ዝነበራ ምስሓብ ንኤርትራ ሓጊዛያ ክብላ ተሰሚዐን ነይረን እንተኾነ ጭብጢ መረዳእታ ኣያቕረባን ኤርትራውን በመሰረት ዘይብሉ ጠቐነህ ብምባል ክትነጽጎ ከም ዝጸንሐት ይፍለጥ ኤርትራን እስራኤልን ኣብ 1993 ወግዓዊ ዲፕሎማሲያዊ ዝምድና ከም ዝመስረታ ዝፍለጥ ኮይኑ ፕሬዝዳንት ኢሳያስ አፈወርቂ ኣብቲ ዓመት ናብ እስራኤል ከይዱ ከም ዝተሓከመ ይዝከር ኢትዮጵያን ደቡብ አፍሪካ ናብ ወታደራዊ ጉዳያት ብሓባር ንምስራሕ ተሰማሚዐን ኢትዮጵያን ደቡብ አፍሪካን ዝጸንሐ ታሪኻዊ ርክብን ብምጥንኻር ኣብ ወታደራዊ ጉዳያት ብሓባር ንምስራሕ ተሰማሚዐን ዳይሬክተር ትምህርትን ልምዓትን ሰራዊት ምክልኻል ደቡብ አፍሪካ ምስ ሓላፊ ዋና መምርሒ ትምህርትን ስልጠናን ምክልኻል ፌደራል ሌተናል ጀነራል ይመር መኮነን ኣብ ወታደራዊ ትምህርትን ስልጠናን ብሓባር ንምስራሕ ተሰማሚዖም ክልቴን ሃገራት ሰራዊትን ንምዝማን ኣብ ዝገብሮ ጻዕሪ ልምድን ተመክሮን ንኽልዋወጣ ምቹእ ኩነታት ዝፈጥር ስምዕ ከም ዝገብራ ሌተናል ጀነራል ይመር መኮነን ገሊጹ ዳይሬክተር ትምህርት ልምዓት ሰራዊት ምክልኻል ደቡብ አፍሪካ ብርጋዴር ጀነራል ዞዲ ስዋብ ግዲኤን ኢትዮጵያን ናጽነት ደቡብ አፍሪካ ዘበርከተቱ አስተዋጽኦ እዙዝ ከም ዝነበረ ኣዘኻኺራ ንህንጸት ዘመናዊ ሰራዊት ብሓባር ንምስራሕ ዝተበጽሖ ስምዓት ንሰራዊት ክልቴን ሃገራት ዘበርከቱ አስተዋጽኦ ክብ ዝበለ ከም ዝኾነውን ተዛሪቦም በፍላይ ደቡብ አፍሪካ ካብ ኢትዮጵያ ዓወታት ልኡኻት ምኽባር ሰላም ዘበናዊት ሓይሊ ኣየርን ልምድን ተመክሮ ክትወስድ ከም ትደሊ ብርጋዴር ጀነራል ዞዲ ምግላጽን ካብ ፌስቡክ ገጽ ሰራዊት ምክልኻል ዝተረኸበ ሓበሬታ የረድእ
روسيا زنسحبوا زلو وتادراته تقتل الله تباهلو روسيا بمرأوي يوكرين كاب زكير زلو دموي متقعتي كان سحبوا نزفتون زلو تادراته تقتل كام زله وايت هاوس قاليتهم بمسرة أمريكا قال خابتهم قديات أب كبابي أفديفكا بتأزاز مريحنتهم يوم تقتلهم وتادرات روسيا يوكرين كاب مفارط كمت جميرهم نتاب كرم جنبار اتركب كتمان محز أب كبير وقت أميدو معلوم روسيا بزغزيزي عابي كسارا كام زقاطمه يقمتم بزحنايتهم اب افاديف كازموت روساويان حموشش حقون كام زقل يوكرين تقلصم امريكا دما روسيا بوعدو 125 عطقات مكاينن لالي حدا بوطولوني زخون اصوراتن كام زسانت تقلصم وهب قال سراويت يوكرين سراويت روسيا بسنك زقاطمم زلو كبير كساراتات اب كبابي افديفكا نزركبو دفعات يوكرين متكعابيوم كام زلو اب قال اهلوتات نعبي كام زقاطمن قليصم وهب قال بايتو هاغراو دحنت جون كيربي بحموس ابزهبو مغلصي حيلታት روسيا كمتي زحلف عامتها ابز كيرتو فشل متقعتي تحت سلطنا تحت عتقن نوغ زيتدالون يوم كبل كونينيوم نسو وتادراو حيل روسيا تناي سب معبلهن بيلو ميلاتات زጥቀም ይመስል እዞም ድኹም ስልጣና ዝወስዱ ወታደራት ድማ ናብቱ ግጥራይ ይድርብዮም አሉ ክብል ገሊጹም ግቡዕ ዕጥቂ የለን አመራርሓ የለን ጸጋታት የለን ደገፍ የለን ክብል ሓይልታት ሩስያ ብሕማቅ ሞራል ይሳቀዩ ምህላዎም ዘግርም ኣይኮነን ክብል ኪርቢ ወሲኹ ገሊጹም ኣብ ጥቃታ ብሩስያ ዝተጎብጠት ከተማ ዶንስክ እትርከብ ኣቭዲቭካ መሓዝ ወታደራዊ ሩስያ ነቲ ቅድመ ግንባር ንድሕሪት ክደፍኦ ዝኽእሎም ኮይኑ ሓይልታት ዩክሬን هناب زوبه دونسك زيادة قدفو كتسقموميوم أوفديفكا حيلታት روسيا متقعتي ابز اوصلو زلوان 30,000 زخونو نبرتا كافتا ختمه وصيوم اللهم ام جمرتانا يسمون بريزيدنت فلاديمير زيلينسكي نتي خونتات بفلاي كبير كبل غليص ويوم تمال حموس امريكا يوكرين زخون حدش 150 مليون دولار وتدرو حجز باكيج افليتايام انتخونا مجمرتانا يسمون ريبوبليكان مايك جونسون افغواي بايتو وكلت حزبي امريكا كون دحر ممراصو اب مصاين يوكرين زواب حجز لانغا كون يركب جونسون اب يماناي كنفي سلفي ريبوبليكان زركب امريكا نيوكرين اتغبرو توسخ حجز زقاوم كونو قدم حجين يوكرين زصدقو حاجزات نمعغات زغبر ممهياشات يدغف نيريوم امريكان يوكرين تاز عبيت وتادراوي حاجز اتغبر حاجر كوينا كسب حجيل لي 46 بليون دولار وصايتات غيرات لا تركب ابرسيو 10 بليونات ገንዘቡን ሰባው حاجزات غيرايام حيلታት ህጹጽ ደገፍ ሱዳን ካለይቲ ዛዕቤት ከተማ ተቆጣጺሮም حيلታት ህጹጽ وهاب دغف دعم سريع دحرنا ያዋርህ ውግእን ካለይቲ ዛዕቤት ከተማ ሱዳን ህንያላ ካብ ሰራዊት ሱዳን ከም ዝመንዝዑ ምንጭታት ገሊጾም ነበርት ትግጭት ከም ዝተወደ ተስፋ ብምግባር ተሓጓሶም ይገልጹ ከም ዝነበሩ ሓደ ናይ ዓይኒ መስኻኽር ገሊጹሎም እቲ ኣመንጎ ምድብ ሰራዊት ሱዳን እቲ ብዳዕመ ሰሪዕ ዝፍለጥ ወታደራዊ ሓይሊ ህጹጽ ደገፍን ዘካየድ ዘሎ ውግእ ለሊ 670,000 ሰባት ካብ ገዝኦም ካድሙ ኣገዲዱሎም ሆስፒታላት ከተማ ንያላ ዓንዮም ሬሳታት ኣብ ጎደናታት ተደርቢዮም ከም ዘለው ይነገር እዛዓቢ ወታደራዊ ዓወት ሓይልታት ዳዕመ ሰሪዕ ተመዝጊቡ ዘሎ ክልቲኦም ተዋጋእቲ ወገናት ኣብ ሱዑድ ዓረብ ዳግማይ ዝርብ ሰላም ክጅምሩ ኣብ ዝተዳለውሉ እዋንዮም ሰራዊት ሱዳን ኣብ ንያላ ብዛዕባ ዘጋጠሙ ስዕረት ዛጊት ርእቶ ኣይሃበን رئيس ختما ግዛት ደቡብ ዳርፉር ዝኾነት ንያላ ንሱዳን ምስ ማእከላይ ሪፖብሊክ አፍሪካ እተራኽብ ስትራቴጂካዊት ከተማ እያ ዳዕመ ሰሪዕ መበገሲኡ ካብ ዳርፉር ኮይኑ ኣብ ዝሎም ዓመት ዝተወልዐ ግጭት ኣብቱ ዞባ ኣብ ልዕሊ ዓረብ ዘይኮኑ ጉጅለታት ግፍዕታት ብምፍጻም ክኽሰስ ጸኒዑም ኣብ ንያላ ሓላፊ ሰራዊት ዝርከቡ ላዕለዎት ወታደራት ጀነራላት ቅድሚ ሒደት ሰሙናት ኣብ ውግእ ተቓቲሎም እዮም ምዕራብ ዳርፉር ኣብ ዝተፈጸመ ምጽናት ዓሌታት ተሳቲፉ በዝብል ብኣሜሪካ እገዳ ዝተገበረሉ ከላይ ኣዛዚ ሓይልታት ህጹጽ ደገፍ ዳወይካ ዳዕመ ሰሪዕ ዓብዱል ረሒም ዳጋሎ እዩ ነከተማ ንያላ ንምቁጻር ንዝተኸደ ውግእ ከም ዝመርሐ ይግለጽ ዕጡዋት ናይቲ ንኡስ ወታደራዊ ሓይሊ ነታ ከተማ ካብ ዝሕሉ ንድሓር ንዓበይቲ ሰላማውያን ነበርቲ ክዘምቱን ክወቅዑን ከም ዝተራዩ መስኻኽር ዓይኒ ሓቢሮም ንግዳያት ኩናት ሕክምና ዝህብ ኢመርጀንሲ ዝተባሃለ ትካል ሱዳናውያን ሰራሕተኛታቱ ኣብ ንያላ ካብ ዝርከብ ማእከል ሕክምና ህጻናት ተወሲዶም በቲ ንኡስ ወታደራዊ ሓይሊ ከም ዝተኣሰሩ ይገልጽ ዳዕመ ሰሪዕ ኣብ ሰነነታ ምስ ማእከላይ ሪፖብሊክ
ሪፐብሊካን አፍሪካ ትደውብ ንእሽተ ከተማ ኦም ዳርፉር ክቋጽር እንከሎ ንናይ ቀረባ ሰንሰለቶም ቀንዲ መራኸቢት ምዃና ይእመን። ሕብራት ኢማራት ዓረብ ብመንገዲ ማእከላይ ሪፐብሊክ አፍሪካ ናይ ቻድ ኦም ዳርፉር ግን ኣቢላ ናብ ሓይልታት ዳዕመ ሰሪዕ ኣጽዋር ብምቕራብ ክትክሰስ ጸኒሓላ። እቲ ሃገር ግን ነቲ ልዕሊኣ ዝቐረበ ክሲ ትነጽጎ። ኣሜሪካ ብዝተመርጹ ግዛታት ሶርያ መጥቃዕቲ ከም ዝፈጸመት ገሊጻ። ኣሜሪካ ብዝተመርጹ ግዛታት ምብራቃዊ ሶርያ መጥቃዕቲ ከም ዝፈጸመት ተገሊጹ። እቲ መጥቃዕቲ ኢራንን ብኢራን ዝድገፉ ጥቃትን ዝጥቀሙሎም ወታደራዊ ማዕከላት ኢላማ ዝገበረ ከም ዝኾነ ሚኒስትር ምክልኻል ኣሜሪካ ፍሊጡ። ኣብ ምብራቃዊ ሶርያ ክልተ ቦታታት ዝተፈጸመ መጥቃዕቲ ብፕሬዝደንት ኣሜሪካ ጆ ባይደን ቀጥታዊ ትእዛዝ ዝተፈጸመ ከም ዝኾነ ተሓቢሩሎም። ኣብ ቀረባ እዋን ኣብ ኢራቅን ሶርያን ዝርከቡ ማዕስከራት ሰራዊት ኣሜሪካ ንዝተፈጸመ መጥቃዕቲ ዓጸፋዊ ምላሽ ንምሃብ ከም ዝኾነ ድማ ኣርቲ ጸብጺቡ። ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጽናሕኩም ብልቢ ነመስግን በብዘለኹሞ ሰላም